በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትንሣኤከ ለለአመነ ብርሃንከ ቦኑ ድየነ ትንሣኤኻን እናአምን ህዝብኻ ብርሃንካን ጸጋኻን ላእኸልና። ክቡራን ህዝቢ እግዚአብሔር እንኳዕ ናብ ብርሃነ ትንሣኤኡ 2011 ዓመተ ምህረት ግእዝ 2019 ዓመተ ምህረት ፈረንጂ ኣብፅሓና። እግዚአብሔር ኣምላኽና ንኣዳም ካብ 4 ባህርያት መሬት ምስ ፈጠሮ እስትንፋስ ህይወት ክበለሉ ሕያው ነፍሲ ዘለዎ ቁጥር ድማ ኮነ። ንሔዋን ድማ ካብ ፀገማይ ጎኑ ኣካል ሰሪሑ ደጋፊት ክትኮነ ሂቡ ኣብ ገነት ኣኽቢሩ ኣቐመጦ ይብለና። እንተኾነ ግን ዲያብሎስ ብተንኰል ሕግን ትእዛዝን ፈጣሪኦም ከም ዘጥሕሱ ገበረ። በዚ ድማ እቲ ዝወረደ እቲ ትእዛዝ ዘፍረስዎ ካብ ክብርን ሓጐስን ዝነበረ ድማ ናብ ሓዘን ናብ መከራን ተለወጠ። እዚ ምስ ፈለጡ ድማ ብሓጢኣቶም እናተማረሩ ነበሩ። እናበኸዩን እናወይን ኣብ ደብረ ቅዱስ ን100 ዓመት ዝኣክል በኸዩ። ድሕሪ እዚ እቲ ጎይታ ጸጋ ጎይታ ምሕረት ጎይታ በረከት ድማ ናይ ብሓቂ ናይ ፍጥራቱ መከራን ፈተናን ዘይፈቱ ጎይታ ድማ እግዚአብሔር ኣምላኽና ንድሕሪ ሓሙስ ዕለት ወንበቃለ ዕለት ምህረከ ወእስሃለከ ወብዛእሳይሊ ወምህረትየ ወወርድ ውስተ ቤትከ ወአሃድር ውስተ ከርስከ በእንቲአከ ወአዳም እትወለድ ከም ህፃን በእንቲአከ ወአዳም ሰቀር ዲበ ዕፀ መስቀል ዝንቱ ኩሉ በእንቲአከ ድሕሪ 5 መዓልትን ፈረቓ መዓልትን ምህረተይ ክምሕረካ ይኸድሕነካን እየ። ምእንታኻ ከዓ ናብ ቤትካ ክወርድ እየ። ኣብ ቤትካ ከርስኻ እውን ክሓድር እየ። ኣዳም ኦ ኣዳም ምእንታኻ ትውለድ ኣብ ዕፀ መስቀል ክስቀል እየ። እዚ ኩሉ እንታኻ እዩ። መጽሓፈ ቀሌምንጦስ 4:21 3:19 ይብለና። ተስፋ ዝሃቦ እዚ ተስፋ እዚ ድማ ሃቦ በዚ ከዓ ን5500 ዓመት ዝኣኸለ እግዚአብሔር ወልድ ዝተፈለየ ኣካሉ ብከዊነ ስሙ ካብ ሰማያ ሰማያት ወሊዱ ካብ ቅድስት ድንግል ማርያም ተወሊዱ ንኣዳምን ንደቁን ካብ ዓዘቕቲ ሓጢኣት ከውፅኦም ብቓሉ ኮነ። ጸላእቱ ከለና ድማ ብመት ወዱ ኣተዓርቀና ይብለና። ሮሜ 6:10 ንሞትና ብሞት ቆተሎ። ይኹን እምበር እቲ ኣብ ቤተልሔም ዝተጀመረ ናይ ምድሓን ስራሕ ፍጻሜ ክረክብ ዝኸኣለ በቲ ኣብ መስቀል ተፈጸመ በጃ ምሕላፍ እኳ እንተኾነ እዚ ኩሉ ተጀምር ዘሎ ግና ብዘይ ትንሣኤ ትርጉም ክህልዎ ኣይኽእልን እዩ። ስለዚ ድማ እዩ ብርሃነ ዓለም ጳውሎስ ትንሣኤ ሙታን ዘየልቦ እንተኾይኑ ክርስቶስ ንምንታይ ተንስአ? ክርስቶስ ዘይተንስአ እንተኾይኑ ሲ በኣርከስ ሰብነትና ከንቱ እዩ፣ ስብከትና ከንቱ እዩ፣ እምነትኩም እውን ከንቱ እዩ እናበለ ነቶም ትንሣኤ ሙታን ዘይኣምኑ ዝነበሩ ድማ በዚ እናመዓደን እናመኸረን ናብታ ጽንዕትን እምነት ይምልሶም ከም ዝነበረ ቀዳማይ ቆሮንጦስ 15:12-19 ይረዳእና። በኣርከስ ናይቲ ኩሉ መሰል ትንሣኤ ሙታን እዩ። ምክንያቱ ኣብ ትንሣኤ ሙታን ተሳቲፍና ኢና መንግሥተ ሰማያት ክንረኽቦ እንኽእል። በኩሉ ትንሣኤ ሙታን ድማ ጎይታናን መድሓኒናን ኢየሱስ ክርስቶስ ምዃኑን መድሓኒና ኢየሱስ ክርስቶስ ነዚ ኩሉ ስቃያት ሓሊፉ ብዓብዪ ሓጐስ ብዓብዪ ስልጣን ንሞት ስዒሩ ተንስአ። እዚ ድማ ንሞት ብሞት ብዓወት ተውሓጠ ይብለና ቀዳማይ ቆሮንጦስ 15:55 በኣርከስ ነዚ ትንሣኤ እዚ ወንስየፎ ትንሣኤ ሙታን ህይወት ዘይመስል ዓለም ዓለም ትንሣኤ ሙታን መግለፂ ክርስቲያናዊ እምነትና ስለ ዝኾነ ከምቲ ብርሃነ ዓለም ጳውሎስ ዝበሎ ትንቢተ ነቢያት ኮነ ስብከተ ሐዋርያት ከንቱ ምኾነ ነይሩ። ንሕና እውን ነደንግጽ ምኾንና ነርና። እዚ ምእንቲ ከይኸውን ግና
سبوك على እግዚአብሔር ክርስቶስ ንማእሰርቱ ሞት ወዲቁ ንሞት ብሞት ስዒሩ መግነዝ ውትሑለይ መቃብር ክወቱለይ ከይበለ ድሕሪ 3 ለይትን 3 መዓልትን ስልጣኑ ተንስአ ይብለና። በዚ ከዓ ንኩሉ ዝገዝእ ዝነበረ ሞት ተሰዓረ ይብለና። ቅዱስ ዲዮስቆሮስ ኣብ መጽሓፈ ቅዳሴኡ ሞተ ዘይመውት ሞተ ከመ ይስዓሮ ለሞት ሞተ ከመ ህይወም ለሙታን እቲ ዘይመውት ሞተ ንሞት ድማ ክስዕር ሞተ ንሙታን ክሕዊ ከዓ ተንስአ ትንሣኤ ጌታናን መድሓኒናን ኢየሱስ ክርስቶስ ሰመይቱ ከምዘይተርፍ ትንሣኤ ሙታን ከም ዘለዎ ከረዳእና ድማ ከምዚ ይብለና ሓዲስ ትንሣኤ ከምዝተንስአ የረዳእና። ዝተረጋገፀሉ ዕለት ድማ ብርሃነ ዓለም ቅዱስ ጳውሎስ ክርስቶስ ምእንታና ምንቲ ሓጢኣትና ሞተ ተቐብረ ከዓ ከም ቅዱሳት መፅሓፍቲ ዝብልዎ ሳልሰይቲ መዓልቲ ተንስአ በዚ ከዓ ናይቶም ዝሞቱ በኹሪት ትንሣኤ ኮነ ይብለና። ሕያዋን ክኾኑ እዮም ብምባል ቀዳማይ ቆሮንጦስ 15 ጀሚሩ ክሳብ 13 ዘሎ ከረዳእና ይኽእል። ስለዚ ህዝቢ እግዚአብሔር ኢላማ ምኽባር በዓል ጌታናን መድሓኒናን ኢየሱስ ክርስቶስ ካብ ጥንቲ ዝተጀመረ ኣብ ብሉይ ኪዳን ናይ ብሓቂ ዘፀአት 20 ካብ 8 ጀሚሩ ከመይ ገይሮም ብዓለም ይኽብሩ ከም ዝነበሩ ጌታናን መድሓኒናን ኢየሱስ ኣቐዲሙ ቅድሚ ሙራዱ ዝእዝዞም ዝነበረ ቀዳመይቲ ሰንበት ኢሎም ዘኽብርዋ ዝነበሩ ቀዳም ብዓብዪ ሓጎስን ብዓብዪ ደስታን የብዕልዋ ከም ዝነበሩ የረጋግፀልና። ብድሕሪ ትንሣኤኡ ድማ ነዛ ይንዕ ብለን ነብዕላን ነኽብራን ዘለና ሰንበት ድማ ብሓቂ ጌርና ክንኽብራን ክንዕብያን ክንሕጎሰላን ክንድሰተላን ናይ ህይወት ዘለዓለም ክንወርሰላን ድማ ገበረልና ይብለና። በዓላትና ክንኽብር ስለ ዘለና ስለዚ በዓለ ትንሣኤ ከመይ ነብዕሎ ከመይ ጌርና ከም ነብዕሎ ግን ክንመራመር ይግባአና። ኣብ ቅድስቲ ቤተ ክርስቲያንና ዝፍፀም ስርዓት ሰማያዊ ክርስቶስ ዘለዓለማዊ በረከት ዘውህብ ምዃኑ ፈሊጥና ክንሳተፎ ይግባአና እዩ። ምንታይ ሞትና ስለዘይንተርፍ ሕያዋን ኮይንና ስለንትስእ እዚ ስለዝገበርና ዘለዓለማዊ ህይወት ዝሃበና ስለዝኾነ ኩሉ ሻዕ ኣብ ቤቱ ተረኺብና ዝሃበና ትምህርቲ ሰሚዕናን ከንመስግንን ካብ ኩሉ ባርነት ሓጢኣት ናፃ ወፂእና ብሓጎስ ክንነብር ዝወፀ ዝገበረልና ኣምላኽና ፈሪድና ንዝሓመሙ እግዚአብሔር ብሕርኩም የውርደልኩም እናበልና ነቶም ዘይብሎም ነደያን ድማ ዘዓቢ ተወካፊ ወሃቢን ተቐባል ንስ ህይወትና ገንዘብናን ኩሉ ሃብትናን ናቱ እዩ እሞ ካብቲ ኣምላኽ ዝሃበና ነቶም ብኣምሳልና ዝፈጠሮም ደቂ ሰብ ሽጉራትን ድኹማትን ስኡናትን ኣብ ቤትና ይኹን ኣብ ጎረቤትና ይኹን ከለዉ ከነማቕል ይግባአና። ከምቲ ወንጌል ሉቃስ ምዕራፍ 14 በዓል ትገብር እንተደኣ ኮንካሲ ድኻታትን ዘኽታማትን ዕውራትን ቆረያትን ሓንካሳትን ዕውራትን ፀጉዕ ይብለና እውን እንተደኣ ኮይኑ ድኻታት ዘለዉ እዋሉ ዘይብሎም ረዳኢ ዘይብለን ትረዲ ናይ ብሓቂ ደቅና ኣብ መከራ ዘለዉ እንተደኣ ኮይኑ ናይ ብሓቂ ትረድእ ድማ ይእዝዘና። ወሃቢ ተቐባልን ንስ እሞ ኩሉ ሻዕ ክንፈልዮም ዘይብልና ብፃዕን ክትኮኑ እንተኮይንኩም ሲ ክወዲኹም ንዘይኽእሉ ሃቡ እቲ ዝገበርኩሞ ኩሉ ንዓይ ከም ዝገበርኩም ተቐበል ድማ እቲ ናይ ዘለዓለም ህይወት ከውሰብኩም እየ ዝብል ቃላት ስለ ዘለና ህዝቢ እግዚአብሔር እዛ መዓልቲ እዚኣ መዓልቲ ትንሣኤ በይንና ተሓጒስና በይንና ተደሲትና ክንውዕል ኣይግባአናን እዩ። بعد حدنا تدعلينا وانت دعهلينا دخيو تمام تدعهلينا صمم كل خلون سنة تمجنا وانت دعهلينا جن نايب حقي نايب ويتات أساس الذي بسنا كن حتى تردنا خير ماس الذي بعلنا ناي أزمران ناي فقرين ناي زنامن ناي سلامن ناي بركة بعال في جبرنا ويتانان مدحينان يسوع كريستوس قدوس وقالوا وخلنا እናተመነና ንኹሎም ኣብ ውሽጥን ወፃኢን ዘለዉ ኣብ ምክልኻል ሃገር ዘለዉ ኣብ ህፅቢታት ዘለዉ ማይ ጸሎት ዘለዉ
أتحدث ذلو حسب على تنسائي يقبلنا حسب على تنسائي يقبلنا حسب على تنسائي يقبلنا نعمتها بسلام لمقلن يقبلنا نسور بيتنا رما من سلام خبرنا رما صلوتين مهرلان كان نزوتين قدوس فقالكم እግዚአብሔር አምላክ ለምነን ሁሉ ገበርኩም ይልና ለሞ ልብ ኮይና ለምነን ስኻ ሰምዓና ቅዱስ ፈቃድኩም መንግስትናን ሰራዊትና ህይወት ይጠብቀልና ኦ ጎይታ ህዝብካ አድሕን ርስትኻ ባርኽ ኦ ጎይታ ህዝብካ አድሕን ርስትኻ ባርኽ ኦ ጎይታ ህዝብካ አድሕን ርስትኻ ባርኽ አልዎ ምን የም ለዓለም ዓለም አሜን